እንታይ ኢና ንሰምዕ ኣለና? ሓንሳብ ጉርንጉሪ ትብላኒ፣ ሓንሳብ ጉርንጉሪት። ገለ ብላኒ፣ HIV ሒዝካ ንሰብ ጉርንጉሪ ኢልካ ክትጸርፍሲ። እዛ ጓሓፋት። ዋ፣ ተመሊስኩም ካብ ሕልፍ ሓሊፍኩም፣ ሕጂ እስካብ ሓሊፍኩም ናብ ውላደይ። ንኢሳያስ ብኲናት፣ ብጎነጻዊ ቃልሲ ንህግደፍ ክስዕሮም እየ ማለት ንህግደፍ ኣይትፈልጦምን ኢኻ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፅአ እኒአኹ። ካባኹም እንታይ ትፅበ ትፈልጥዋ ኢኹም። ላይክ ጌርኩም እዛ ቪድዮ ጀምርዋ። ፅበይኩም እየ። ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹምዎ ቪድዮታት ንኸድ። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ክነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ኤምኬኤል ዲኻ ሓቀይ? እ? ኤምኬኤል። ኣሃ፣ እንዳ ሚካኤል በዚ እዩ። እንታይ መዓዝ እዩ ወደይ? ዋ፣ ሚካኤል እንዲ ሽምኪ? ኣነ ደኣ እውን ሚካኤል እየ፣ ግን እንዳ ሚካኤልስ በዚ እዩ። ኣታ ኮንኪ ናይ ሕማም። ኤምኬኤል ሲምቦል ሽምኪ። ኣሃ፣ ከይተረድኣኒ ጸኒሑ። ደሓን፣ ደሓን፣ ኣይተሓዘልክን። እከንከ ከደ ከዓከርኩ። ሃከ። ያከ ከዚ ከዓከስ ንከ ከቆም ቅጨቃ ኣከ። ክከንከደ ከይ ክጽቅ ብክ እኪያከ። ጥቅቀራ ይቃልካ። እከ ከዚያ ከ ንቅቆቆም መጫቀ ይከ። ኣከ ይከ ገከ ከ መካንከ። ሸከይ ከ ጠካንከ ምከስ ከ መከለከ ኣኸከ። ኣከ ታከ ከ ተከ ታከ ከ ይከ ብከ። ኣከ ሞ ከጀ ከ መከለከ። ቆይስ። እንታይ መሲልክ ንሕማም? ከምቲ ኣምላኽ ነቦና ኣዳም በይኑ ከይከውን ነዴና ሄዋን ዝሰደደሉ፣ ቆምጫ ዓርቅና ኸኣ በይኑ ከይከውን ንዓኽ ሰዲዱ ኣሎ። እንታይ እሞ ኣብ ጥፉእ ኣይዛረብ ክፉእ ኮይንና እምበር፣ ፍላጽ ፍቕርኺ ናብ ኣፍ ልቡ ተወርዊሩ ክወግኦ ከሎ ከም ሓያል ወተሃደር ምተኻእለ። ዝሓለፈ ይምለስ ዝተኻዕወ ሕፈዝ ኮይኑ እምበር፣ ህርቲ በዚ ኣጋጣሚ ኤምኬ ኤምኬ ከም ዝበላ ክሕብረኪ ደሊ። ከምኡ ከም ትብል ዘላ በዚ ኣጋጣሚ እዚ ክንሕብረኪ ንፈቱ። ኣብ መወዳእታ ነዚ ዕድል እዚ ብምሃብኪ ከየመስገንኩ ክሓልፍ ኣይደልን። ዝኾነ ሕቶ ርእይቶ እንተለ ግን ክቕበለኪ እኽእል እየ። እ? እዚ ኩሉ ክንዲ እሞ? እሞ ቀልጢፍኩምኒ። በዓል እንታይ ኮንኪ? ቆምጫ ዓርቅና በቃ ብዘይ ብኣኺ ኣይርኢ ኣይሰምዕ ኮይኑ ኣሎ እብለኪ ኣለኹ። ቆይ ዝተደ ኢልክዮ ክርበና እሞ ናይ ሕማመይ ገለ ሓግዝና። እዚ ኩሉሲ ንየፍቅረኪ እዩ። ኦ። ምሽ ክሓስበሉ ኢለ እየ ነይረ። ኣቲ እታ ኮንኪ እቲ ናይ ሕማም ነዘን ሰለስተ ቃላት ሲ። ትረጀር ነው ክትገብሪ? ኣይኖ ሰለስተ ቃላት። ኮይስ። ሕራይ። ክሓስበሉ እየ። እው፣ ኣቲ ናይ ሕማም እታ ኮንኪ እቲ ነዚኣ ዳ ኖርማል ሕጂ ነመልሰ ኣዲና። በቃ ሕራይ። ኣደይ ትሙት ስኺ ስጋ ኣቦ ዒማራ ኢኻ ሓሪፈ ኢኻ። በቃ እሞ፣ እታ ኩዕሾ ከሊናልኩም ኣለና። ጸወታ ናባኹም እዩ። ሕራይ። SH ክንብል እሞ? አ? ሻሂ ክንብለኪ። ኣሃ፣ ደሓን። እሞ KBH? አ? ካፑቺኖ። በቃ ደሓን። እሞ ኔምና ዶ ክንእድየኪ? አ? ሽምና እባ ክንነግረኪ? ኣነ እኳ ሚካኤል እየ ዝበሃል። ንሕና ኸኣ ናይ ወለድና ጣዕመን ኪዳነን። መንኩም ይጥዓመን፣ መንኩም ይኺዳን። ደሓን እሱ ይጽናሓልና። ንግዜኡ ግን እሱስ ይንተቐባላ። ኣነ ኸኣ ዓይኒ ዓሳ እባ። እዋ። ከምዚ ጉልባብ ገለ ሓሲብናዮ ከይመስለኪ። ሃንደበት እዮም ሳጓ ኢሎም ኣድየሙና። እምበር ክገርመኪ ኸም ንዐን ማራ ኢና ነሕብየን። ሕራይ በሉ። ዓይኒ ዓሳ ሲንጣቕ። እወ፣ ጫማ እዮም ከ። እዛ ትርእይዋ ዘለኹም ስእሊ ኣዘራራቢት ኣላ። ኣቡኡ ነዚ ቆልዓ እዩ ወዱ ፒሳ ምስ ፋንታ እንዳሰተየ ከሎ ሼር ኢልዎ ማለት እዩ። ኣቡኡ ነዚ ቆልዓ እንታይ እዩ ሼር ኢልዎ? ምስ ኣፍቃሪተይ ጽቡቕ ፍቕሪ ነይርና፣ ነዚ ቆልዓ እዚ ኸኣ ወሊድና ማለት እዩ። ደሓር ግን ምሳይ ተፈላልያ ካብ ካልኦት ኣወዳት ነዞም ትርእይዎም ዘለኹም በዚሕ ዘለኹም፣ ሶሪ። ሶሪ። ነዞም ትሪእዎም ዘለኹም ሰለስተ ከዓ ወልዳቶም ማለት እዩ። ሕጂ እዚ ኣቦኡ ነዚ እንታይ እዩ ዝገብር? ኩሉ ግዜ ኣብ ሰሙን ገለ ናይ ስራሕ ዕረፍቲ ክህልዎ ከሎ ከከይዱ ንወዱ ፒሳን በቃ ተረዲእኩም ኣሎ እቲ ዛንታ ማለት እዩ። ሕጂ ብዙሓት ሰባት ሓቂ እዩ ናይ ወዱ እዩ ሓላፍነት ክስከም ዝግብኦ፣ ንወዱ ከዓ ድላይ ይግበረሉ። እንታይ ፀገም ኣለዎ ክብሉ እንከለዉ ገለ ሰባት ከዓ ኖ ኖ እዞም ቆልዑ እዮም እዚኦም ወይ ከዓ ካብ ኣሕዋቱ በዲ ኣሕዋት ስለ ዝኾኑ እዚኦም ማለት እዩ፣ በዲ ኣሕዋት እዮም ካብ ካልእ ወላ ወለዱ ማለት እዩ። ከምኡ ክገብር ጌጋ እዩ ኢሎም ማለት እዩ። ዝኾነ ናትኩም ርእይቶ ሃቡ። ኣንስ ኣስሒቓትኒ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን ይቐንየለይ። ንኢሳያስ ብኩናት ብጎነፃዊ ቃልሲ ንህግደፍ ክስዕሮም እየ ማለት ንህግደፍ ኣይትፈልጦምን ኢኻ ንስኻ። ንስኻ ትፈልጦ ኣይኮነን። ህግደፍ ካብ 1900 ገለን ጀሚሩ ኣሽሓት ማልቲ ቢልዮንስ ትካል ዘለዎ ኣሽሓት ቢልዮን ዘመሓድር ውድብ ወይ ድማ ጉጅለ ደኣ እምበር ከምዚ ንስኻ ትሓስቦ ኣብ ከምዚ ከምዚ ገይረ ገንዘቡ ጠጠው ከብል ንስኻ ጠጠው ተብሎ ገንዘብ የብሉን። እንታይ ትፈልጦ? ንመንግስቲ ኣሜሪካ ዋላ ንመንግስቲ ዓለምሲ ገንዘቡ ክረኽቦ ኣይከኣልን። ይትረፍ ንስኻ ሓንሳብ ብውልቀ ሰባት ሓንሳብ ብትካላት ከምዚ ከምዚ ገይሩ ናይ 80 ዓመት ተመክሮ ዘለዎ ውድብ እዩ። ሕጂ ንስኻስ ብጎነፃዊ ቃልሲ ክስዕሮ፣ ጎነፃዊ ቃልሲ ዳ ዕድሚኡ ሙሉእ ዝተጓነፀሉ እንዲ። እዚ ስርዓት እዚ ንጎነፃዊ ቃልሲ ነዚ ንስኻ ትገብሮ ዘለኻ ከመይ ገይሩ የመሓድሮ ፅቡቕ ገይሩ እዩ ዝፈልጥ፣ ኣዳዕዲዑ እዩ ዝፈልጥ። ከምኡ እንተዝኸውን ነይሩ ብለካ ኣለኹ። ብኩናት ናይ ኤርትራ ጉዳይ ብኩናት ሓድሕድ ይኹን ብጎነፅ ይኹን ኣይፍታሕን እዩ። ምኽንያቱ እቶም ኣብኡ ዘለዉ ደቂ ሹቕ እዮም። እስኻ ድማ ወዲ ሹቕ ኣይኮንካን። ምኽንያቱ ፖለቲካ ኣይርድኣካን እዩ። ፖለቲካ ናይ ደቂ ሹቕ እዩ ኢለካ ቅድሚ 6 ዓመት። ፖለቲካ ናይ ደቂ ሹቕ እዩ። ምኽንያቱ መሽጎራጉር ክትፈልጥ ኣለካ። በቃ ኩሎም ከዓ ደቂ ሹቕ እዮም። እመኖ ክሓዶ ፍተዎ ፅልኣዮ ኩሎም ደቂ ሹቕ እዮም ነይሮም። ዓዋሉ እዮም ነይሮም ለካ ኣለና። እንታይ ትዛረብ? ይድንሱ ናይት ክለ ስኻ ወላ ሓንቲ ገለ። ጓላ ኮይናታ ደኣ ከይትብለኒ እምበር፣ ሓደ እዋንሲ ካብ ትምህርቲ ተፈዲሳ እናመጸት ዓይና ክሳዕ በርበረ ዝመስልሲ ብብኽያት ጥጥ ትብል። ዋ፣ ኣንቲ እንተኾንኪ ኣስቅጥ በልን እንጀራ ብልዒ። ዕጭ ዓሚባ። ዋ፣ እንታይ ደኣ ጨኒቕዋ ኢለ ናብታ መሓዛኣ ተኸድኩስ፣ ኣይ ሓደ ወዲ ሰፈራ እንድዩ ከምዚ ገይሩ ብመንኮባ ተሓዛስ ሒዝካኒ ኢላስ ብብኽያት ክትመውት ደልያ ትብለኒ። ዋይ! ይገርም እዩ። እሞ ኸኣ በዚ ሎሚ? ምእዝዝቲ ጓል ገይሩ ሂቡኒ ወደይ። ንኣምላኽ ኣነ ኣመስጊነ ኣይጸግቦን እየ። እሞ ተኽለ፣ ንዓ ከይንሕዘካ ንስኻ ስራሕካ ኺድ። ኣብ ቅድሚ ስራሕ ኣይትጽናሕ እዩ። ሓደ መዓልቲ ኸኣ ገዛ ሒዛትካ ትመጽእ እሞ ብሓደ ቡን ንሰቲ። ደስ እንዳበለኒ። ጽቡቕ ሌላ እሞ ማማ። መን ኢኻ ዝበልካኒ ስምካ? ተኽለ። ዋይ፣ ጥዕምቲ ስም። እዞም ደቂ ሎሚ እዮም ከም ገለ እምበር፣ እዞም ካብ ተኽለ ንቕድሚት ደለኹም ጥዑያት ኢኹም። ጥዑያት ኢኹም ንስኻትኩምሲ። በል ጥዕምቲ ቡን ገይረ ክዕድመካ እየ ኣብ ገዛ። ሕራይ፣ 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 ሕራይ ዝወደይ። ሂደ በል። ኣንቲ ከመይ ረኺብክኒ? ክኢለዮ ዶ ናይ ሓሶት ኣደ? ኣቲ ፍታወይ ክተጋንኒ። ዋ፣ ሰሓቕ እኮ እዩ ክመጸኒ ደልዩ። ኣነ ሰንኮፍ ስራሕ ኣይፈቱን እየ። ወይ ደይ ምሕሳው እያ፣ ወይ ከዓ ኣደልዲልካ ምሕሳው እያ። እንተኾነ ኣይትለምና። እንተለመንክን ከዓ ኣይተውሕዳ ትብል ዓባየይ። እዛ ኣዴኽስ ደስ ክትብለካ እኮ ኢልኒ። ይብለክወ። እዋ፣ ፍኹስ እንደ ኢለዮ። ዳርጋ ጓል እያ፣ ውሰዳ እኳ ኢለ። እወ፣ ኣነ ፍታወይ። ኣንቲ፣ ኣነ ንሻሂ ከስትየኪ። እወ፣ ኣነ ስኺ። ዋ፣ ብሻሂ ድሓልፈልኪ ከይመስለኪ ግን። እንተፍቂርዋሲ ደይንስማዓዮ ማለት እየ። ብጽጽ ኢልክሞ ተዛረቢ፣ ክጎርሸኪ እየ ከምዚ ገይረ፣ ሕራይ ክጎርሸኪ። ስማዕ! ኣቤት፣ ኣቤት፣ ኣቦይ። ኣነ ነግረካ ኣለኹ። ሰብ ናተይ ትእዛዝ ጌርካ ኣብዚ ገዛ ክትነብር ትኽእል ትኾንካ ጽቡቕ። እወ። ኣይኮነን ግን ኣነ ከጥፋእካ፣ ከጥፋእካ። ደሓን ኣብኡ ትብጽሑ፣ ኣብኡ ትብጽሑ፣ ደሓን ክሰምዓኩም እዩ። ውላድኩም እንዲ ክሰምዓኩም እዩ። ጽባሕ ሕደ ኢልኩም ተዛረቡ። ሰብ ከም ተሳእነ፣ ሰብ ከም ተሳእነ። እ? ኣለኹ ጓል ተንበሳ ኣላትካ? እወ፣ ጓል ተንበሳ። እወ፣ ጓል ተንበሳ። ንገርዮ፣ ንገርዮ ንኣፋፈይ ትመልስ። እወ፣ ጓል ተንበሳ ደኣ። ወሓለ፣ ንፍዕቲ፣ ገለ ተሰኪምካ ጸኒሑ ሽው ኢላ መጺኣ ተቐበል ተብለካ። እወ፣ ቁሩብ ኣብዚታት ስቑሬ እንደለዋ፣ ንሱ ኸኣ ነልግሰላ። ነልግሰላ፣ እወ። እንተ ማለት ስራ ይለግስ። ኪድ፣ ጓል ሃይለ ኣላትካ። እዋ፣ ጓል ሃይለ ኸዓ ድገደደት። ጽልሚ ገዲፍካ፣ ጽልሚ ገዲፍካ። ጽልሚ ዳንዳ ከይብል ከማይ እንድያ። ንገርዮ ንዑ፣ ንዑ ንገርዮ። ሕራይ። ጓል ሃይለ፣ እሳን ምጭውቲ፣ እሳን መልክዓን፣ እሳን ጨጉሪ ርእሳን። እዋ፣ ከማን ምዃ የለን። ኪድ፣ ኪድ። ኣብዚኣ ኣላትካ፣ ኣቦኣ ዝሞታ፣ መን እያ ጓል፣ ሎቶ ንጉስ ዘዕብየታ እውን። ንሳ። ቁሩብ ዝኽዳን ኩን ኢላ። ንዑ ረድኢ፣ ንዑ ረድኢ። ሕጽር ኢለ። ኣቲ ረድኢ ኣሎ ንዑ። ዋይ፣ ሕራይ። ደሓን ወላ ሓጻር ትኾን ንስኻ ነዊሕ እንዲኻ። እወ። ደቅኻ ናትካ ወስዱ። እወ። ናትካ መጸጥ ኢላ ኸዓ ትኸደልና። እዋ፣ ኣቲ ደይኮን ትዛረቢ ዘለኺ። ጽቕጥ ኢላ ኸዓ ትኸደልና። ኣደ ኣይኮነ ስምዓና። ስምዓዮም ኣይትሕርቆ። ኣቦይ ኣብዚኣ እሞ ክዛረብ። እዘን ክትብሉለን ዝጸናሕኩምስ ንዓይ ኩለን ኣይፈትወኒ። ንዓይ ተገድሰኒ ዘላ እዛ ሰብ እዚኣ። ንዓ ምስኣ እንዶ መርዑኒ። ኣቱም በርሀ ሞ ደይ ንሰምዖ ንዕኡ እንድሕር ንዓይ እንደይፈተወንሲ፣ ንዓ እንድሕር ፈትዋስ፣ ነዛ ዝፈተዋስ ደይ ንገብሮ። የምን ንበል፣ የምን፣ የምን፣ ንሓዴና እመን። ሕራይ ጽቡቕ ደሓን። እሱ እንድሕር ንዓኣ ፈትይዋ ኣሎ፣ እወ። ነዛ ደስ ዝበለቶ ጓል ንዓኣ ንመርዖ። ኣፍንጫ ክሰብረኪ። ሱቕ በል፣ ተጸግዒ፣ ተጸግዒ። ስማዕ። ዋይ። ኣቤት ኣቦይ። ጓል ክንደይ ዓመት ትኾን? እታ ሒዝካያ ዘለኻስ ጓል ክንደይ ዓመት? እታ ኣፍቃሪተይ? ደሓን፣ ደሓን። ኣፍቃሪትካ ድያ ኣዴኻስ? እታ ትምርዓ ደሓን። ጓል ክንደይ ዓመት ትኾን? ደሓን እያ ማለትስ ንእሽተይ እንድያ፣ 40፣ 40። ደሓን እኹል እዩ፣ እኹል እዩ፣ እኹል እዩ፣ እኹል እዩ። ሙሉእ 40 ድሂብካና ሽርሩፍ ንዓኻ ውሰዶ። ጓል 40 ገለ ዲኻ ትብል ዘለኻ ይርዳእካ። ጓል 40 ደኣ ክንደይ? ክንደይ ማለት? ኣንቲ ሱቕ በሊ፣ ሱቕ በሊ። ንዑ ንገርዮ። ንዑ ንገርዮ። ዓብያ። ጓል 40ስ ዓብያ። ኣፍቂረኒ ትደይ። ኣፍቅር፣ ወለ ጓል ኣዲኣ። ፈትያ ኣደይ። እሞ ኣዲኻ ኢኻ ተፍቅር። ኣይከውን ይሶም፣ ሓቆም እያ። 40ስ ዓብያ። ትደይ ማዕረ። 40 ገለ መለንካ? ዋ፣ ወለ ኮለ ሰምዖ ዶ የብለይ። ኣብዛ ገዛ ክትቅመጥ ትደሊ ዲኻ? እወ፣ እንታ ኣቦይ ማዕረ። ዘረባይ ትሰምዕ ዶ? ሰምዓካ። ጽቡቕ፣ ወዲእና ኣለና። ጓል 40 ኣብዛ ገዛ ሓንቲ እያ ክትቅመጥ ዝፍቀደላ፣ ንሳኻ ሰበይቲ። እዚኣ፣ በቃ። ሓቂ እዚኣ። ካልእ ጓል 40 ክውስኽ ኣይደልን እያ። ሓቂ። ሰምዓካ ኣለኹ፣ እታ ኣቦይ ማዕረ። ኣነ ድየ፣ ንዓይ ዲኻ ኣምጺኻ? ጓል 40ስ ንዓይ፣ ንዓይ ድያ? ደይበልኩ። 40 ትኾነት ዓባይ። ደይበልኩ። ኣታ ደይ ስቕ እንዶ በሊ፣ ምሽ ኣረዲእኪ። ስቕ እንዶ በሊ። ኣታ ኣቦይ መዓረይ፣ ልቦናኣ፣ መልክዓ፣ ኩሉ ነገራት ተትርእያስ ወይ፣ ሓቂ እዩ። ተብላ እያ። ስጋ ልቦና። ማርያም ክትፈትዋ ከምዛ ድብላ ደሎ፣ ሓንቲ ጽብቕቲ እያ። እሺ። ለባም ልቦና እንተለዋ፣ ንዑ ጤራትና ትኸይድ ኣይጸገም ኣሎ። ኣቦይ መዓረይ። ጤራቶ ትኸይድ። ዘረባ ኣይደልን እየ ብለኩም ኣለኹ። ዘረባ ዝበሃል ኣይደልን። ብትእዛዘይ ትኸይድ ዲኻ ኣይትኸይድን? እዛ ዘረባ እዚኣ ጥራይ መልሰለይ። ይኸይድ፣ ይኸይድ፣ ወታ ኣቦይ ማዕረይ፣ ይኸይድ። ክንራኸብ ኢና፣ ምሳኺ ጽናሕ እሞ። ብናተይ ትእዛዝ ትኸይድ ዲኻ ኣይትኸይድን ኢኻ? እዚኣ ንገረኒ። ይኸይድ። ትኸይድ? ጽቡቕ። ነዛ ሰብ እዚኣ ኣይደልያን እየ ብለካ። ሞታ ኣፍቂርያ ዘለኹ እንታይ ክገብራ እንታ? ሓጎስ ነብሲ ስጋብ ሓመድ ትለብሲ። ዝበላዕናዮ፣ ዝሰተናዮ፣ ዝዘራእናዮ፣ ዝሓረስናዮን ንነብስን ጥዕናን ግበረልና። ዝበሃል እምበር ኡይ ድዩ ዝበሃል? ተጸጊብካ እንታይ ይግበር? ከምኡ እዩ። በላዒ ናይ ኤውሮጳ እኳኒ ኩላ ፍዕፍዕ ኢላ ዘላ ኣረዳእኪ፣ እ? ዝሕረስ እንትጽመድን እያ ማለት። ፍዕፍዕ ኢላ ኣብ ኣድጊ ኩላ ኣብዚ ኤውሮጳ ዘላ ብሙላ ወዲ ጓን ጓል ኹን። ኩላ በቃ ቢራ ትጠርጥ። ኣብ ትሬን፣ ኣብ ባስ ስቴሽን እናኸድና ትሬን እዚ ጓላ እኳኒ ዋ ኣቢላ ተጠሪጣ። ኩላ ሰብ፣ ኩላ ትጠርጥ፣ ቢራ ትጠርጥ። በበሊያ ዳየንኒ። እዚ መኽናይ ፕሮቲኒ። ኣውሮፓ ዝጓዓተራ ኣነ ንብላዳ እንኳዕ ኣውሮፓ ሰኣተኹ። ክሕሱ ዶ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ጓዕ! ናብ ልቢ እየ። ዓለምና ህይወትና ርኢና ጉዳ። ምጽእ ኢሉ ጥዕና ኣለዎ ዝብለኒ ሰብ የብለይ። ምኽንያቱ ምስቲ ፋሻል ኤክስፕሬሽን ናተይ ቀጢነ እየ። ቧእ ጽቡቕ ጥዕና ኣለዎ ኢሉ ንዓይ ድምክሓለይ ሰብ የብለይ። ቧእ እንታ እንታይ ደኣ ረኺብዎ እዩ ድብለኒ። እዞም ኡጋንዳውያን ከኣ ክንዳይ ድኸውን ናይ ርእዮም ኣይፈልጡን እዮም። ቀጥኒ። የብሎምን ከኣ መስለኒ። የብሎምን። ከምዚ ኩሎም ጽቡቕ እዮም። ክሳብ ክንድዚ ሰብ ድነብር ኮይኑ እውን ኣይስምዖምን እዩ። በዚ ቀጥኒ እዚስ ድንበር ኮይኑ ይስምዖምን ይመስለኒ። ሕጂ እቲ ዶክተር እዩ። ናይ ኦኬ የብለኒ። እዋ፣ ኣይ ኦኬ። እንታይ ጸገም ኣለካ? ኣይ፣ መዓት፣ እንታይ ድምፂ ኢና ናብ ጸገምና፣ ጸገምና መሊኡ። ሚዛንካ ሜትሮን 75 ቁመትካ? 73። ቁመትካ? ቁመተይ። እዎ። ሚዛን? ሚዛንካን ቁመትካን ግን በበይኑ ኣሎ ኢሉ። እዋ። ካበይ፣ ካብ ምንታይ ኢሉ? ካብ ዋሕዲ ቪታሚን። ሽሮ ጥራይ ስምዓኒ፣ እዚ ማቶኬን ገለ እናበላዕኩ እንዳ፣ ኣብዚ ተዓዶምሲ ጥዕምቲ እያ እዛ ዓዲ። እዋ፣ ባናና ትድርብየ ኣሎ። ለምለም ወያ። ፓፓዮ ትድርብየ ኣሎ። ናትና እኮ ኣይትድርብየልካን እያ። ኣብቲ እንታይ ሽሙ እዩ ማለት ተፈጥሮ እዩ ምሽ? እወ ተፈጥሮ እዩ ናተይ ካብ መጀመርታ ቅድሚ 20 ዓመት ዝፈልጠኒ ሰብ ኣነ ስቲል ናው ክሳብ ሕጂ ከምዚ። እወ። ካብ ቀደም። ግን ኣብዚ ዓዲ መፂኻ እዚ ኣቮካዶ ገለመለ ገለመለ ገይርካ። ሓመድ እየ ዝገብሮ ከማይ እኳ ድበለል ሓረይ ጥራይ ይፅቡቕ ኣነ። ጥጋብ ኣኸለትና በል። እንታይ እዩ ደሞ ንብልና ማለት። ፍትና ኣለኹ ሕጂ። ሰላም ድዩ ፅብቕቲ ገለ በላ። ሰላም ፅብቕቲ ክብላ። እወ ከመይ ቀኒኺ? ናፊቐካ ቀኒኺ። ኣሞረ። እንታይ ደኣ? ሰላም ድዩ ፅብቕቲ? ሜላ ፍቅር። ዓይነይ መዓረይ ወቲርኒ። ወይ ግዳይ ወይ ግዳይ ወይ ግደፍ ኣታ ግደፍ። ኣለዎ ዶ? ከምኡ ኣይትበል ምሽ። እንታይ ደኣ ክብላ? ሰላም ድዩ ናፊቐ? ሰላም ድዩ ናፊቐኪ? ኣነ ኣብ ላይፍ ዲኻ ዘለኻ ሓቀይ? ከጥፍኣካ እንዲ ኣነ ካልእ ፍልጥ። ኣበይ ላይፍ? ላይፍ የለኹን። ኣንቲ ኣለኺ ዶ? ውይ፣ ከጥፍኣካ እንዲ ኣነ ደኣ። ስምዒ እንዶ ኣነ ሕጂ ክፍትን ደልየ ኣለኹ። ከመይ ጌርካ ጓል ተርግጻ ገለ ክርግጸኪ ደልየ ኣለኹ። ተረዲእኽኒ? ንዓይ? ዋ፣ ንዓኺ ክርግጸኪ። ርገጺ፣ ርግጺ ኣለኪ በላ። ዋ። ኣብኡ መፂአ ረግጸካ ትብለኒ ኣላ። ዋ። ኖ፣ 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 ኣነ የፍቅረኪ እየ በላ። የፍቅረኪ። ኣነ የፍቅረኪ እየ። ዋ። ወይ መዓረይ፣ ወላ ኣነ። ወላ ርገጺ። ሕጂ መዓስ ከተርውኒ? ወይ ጌጋ። ገይረ ክዛረበኩም ሲ እንታይ እዩ ደስ ዝብለኩም? እቲ ናይ ዝሙት ሒዘልኩም ክፀርፈኩም ከለኹ ደስ ዝብለኩም ንምንታይ እዩ? ግደፉ እባ፣ ግደፉ እባ። እዚ መደብ ናትኩም ተረዲእኒ ኣሎ። ኣብ ጀሃነም ምሳኹም ክስሕቕ ኢኹም ደሊኹም። የለን ከምኡ። ንስኹም ኣጋጊኹም ተጋግዩኒ ኣለኹም። ግደፉ፣ ግደፉ፣ ግደፉ። ኣብ ጀሃነም ኣሰላሙ ዓለይኩም የለን። ወዓለይኩም ወሰላም ጀሃነም ጥራይ ዘሎ። እውይ ኣነስ ወላ ኣብቲ ሰማይ ምሳኹም ክራኸብ ኣይደልን እየ። ብእውነት እየ። ወላ ኣብቲ ሰማይ እንተ ሞይተ ኣነ ወላ ሓደ ሓበሻ ወላ ከም ሂንዳዊት ገይሩ የእትወኒ። ጸገም ናይ ሓንጎል ዘለዎም ህዝቢ። እዞም ሓደ ክልተ ከማን ጽሕፈት ትጽሕፉ ሰብ ንኽሪኤልኩም ኢሉ፣ ኦ፣ እዚ ብራቦ ከምዚ ክብለኩም ኢልኩም ብዙሕ ነገራት ትጽሓፎም። ቱካያት ግደፉ እባ። ኣይ። እዛ ትሪእዋ ዘለኹም ጓል ኣንስተይቲ ግዳም ሓደር ኮይና ደቂሳ ነይራ። ኣብዚ ገዛ ኣይነበራን። ብዙሓት ደቂ ኣንስትዮ ሪኤን ከም ዘይረኣያ ረጊጸናኣ ክሓልፋ እንከለዋ፣ ሓደ ወዲ ግን እንዳሓለፈ ሪእዋ እሞ ደንጊጹ። እስከ ንገዛይ ክማልኣ ኢሉ ገዝኡ ንእሽቶ ምዃና ዘኪሩ። ከምዛ ትሪእዋ ዘለኹም ደቂሳ ከላ ስእሊ ስኢሉ ኸኣ ናብ ኣዕሩኽቱ ሰዲዱ፣ "የዕሩኽተይ፣ ኣነ ከየማልኣ ገዛ ጸይብኒ፣ ነዛ ጓል ተሓባበርዋ" ኢልዎም። ንሶም ድማ ቅልጥፍ ኢሎም፣ "ጸገም የለን" ኢሎሞ። ወዲ ግን ሓሳቡ ቀይሩ፣ ካብ ነብዞም ለዋሃት ኣዕሩኽተይ ዘሸግሮም ኣነ ዘይሽገር ብምባል ንገዝኡ ወሲዱ የዕሪፍዋ። እዚ ዜና ብቋንቋ እንግሊሽ ኣንቢበዮ፣ ግን ናትና ናይ ኣወዳት ቅንዕና ገሪምኒ። ወላ ሓበሻ ከምዚ ዓይነት ስእሊ ሰይድካ ነዛ ጓል ትሕግዝዋ ዶ ተትብሎም ካብ ልቦም ሕራይ ምበሉ። እዚ ኸኣ እቲ ቅንዕና እዩ ዝብል። ቅንዕና ጽቡቕ እዩ። ሰናይ ምግባር ጽቡቕ እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። እወ፣ እወ። ኣደንገለ ኢልካ ስም ከ ደቂ እንታይ? ሳሚ ገዲፍኩም ሲ ኣደንገለ? ኣቶ ቆልዓ፣ ሳሚ፣ ሳሚ ወደ። ስማዕ እስኪ። ኣደንገለ ድሕሸካ ሳሚ። ኣደንገለ። ወዳ ኢፍታኸ። እቲ ሳሚ ኸ እንታይ ንዝኮነካ? ኣታ ኣባሓጎይ እሱ ደኣ ዘይለመድኩ። ኣይለመድካዮ። ስማዕ እስኪ ዝወደይ። ኣስኳላ ትነፍዕ ዘለኻ ይርዳእካ ደሎ? ደሓን እዩ መቸም፣ ደሓን እዩ ዝበሃል ደሓን መቸም። ክንደይ ትወፅእ ኣለኻ? ቀዳማይ ቀዳማይ። ሰይ ዝወደይ ኣንበሳ። ንፉዕ። ናይ መሊኣ ክትወስድ፣ ናይ ኣባሓጎኻ ትወስድ እምበር። ኣባሓጎይ ንፉዕ ዶ ነይርኩም? ዋ፣ ዋላ እኳ ኣይመሃር እምበሪ፣ ከምዚ ንፉዕ ኮይኑ ይስማዓኒ። ንፉዕ ምዃንካ ዝስማዓካ? ወ። እሞ ዝብራ ሓውኻ ደኣ ኩሉ ግዜ ጭራ እዩ ዝወፅእ እንዲ ዝብለካ፣ ከመይ? ደይ ስራ ደይ ኣብ ትምህርቲ እንዳለ፣ ትምህርቲ ጭራ እዩ ዝወፅእ። እደሰኒ። እዋ፣ ተቆላ? ካብ ምንታይ ድኻ ደኣ ቀዳማይ ቀዳማይ ዝወፅእ ክትብል ዝጸናሕካ? ኣባሓጎይ። ወደይ። ካብታ ክላስ ውፅእ ንብል ምሾ። ወ። ንስራዕ እንዲና። ወ። ኤርትራ፣ ኤርትራ ምስ በልና። ወ። መምህር ፊት ምስ ኣበለ። ወ። መኩኹ፣ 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 መኩኹ። ከዛ እዩ ዘረከብ። ክሳብ ሕጂ ዘርከበኒ ዝበሃል የለን። ኣይ፣ ኣብ ትምህርቲ እየ ዝብለካ ዘለኹ። ኣታ ኣባሓጎይ ኣይንሰስዕ እባ። ሓንቲ ዘይረኸቡ እኮ ኣለዉ። ሃንጎሪማታስ ኣይንኹን። እምበር ኣደንገለ። ኣደንገለ ክብሉኻ ስንካ ሓቆም እዮም ኣታ። ኣበይ ኣሎ እዚ ዋና ገዛ? ኣቤት። ኣቤት ትብለኒ። ኣይሰምዕን ዲኻ እዝንኻ? ኣበይ ኣሎ? መን እሞ ዋና ገዛ? እታ ሰበይቲ ዲኽን ደሊኽን? እቲ ሰብኣይ። እቲ ሰብኣይ። ኣሃ። እቲ ደኣ እንታይ ክገብረለይ? እቲ ሰብኣይ ደኣ ናበይ ከም ዝገሸ እዘን ክልተ መዓልቲ ደሃይ የብልን። መገሻ። ናበይ ገይሹ? ናበይ ገይሹ? ዋይ ፈሊጠ ድየ ናበይ ከም ድገሽ እሞ እንታይ ፈሊጠ ኣነ? እሞ ኣነ ከ እንታይ ይኹን? ዋ፣ እንታይ እሞ ፈሊጠ ኣነ? እንታይ ዲኽን ኮንክን? እንታይ ከ ደይከውን? ኣታ እንታይ ከ ደይከውን? ገንዘበይን ንብረተይን፣ ምግበይን መስተይን ሰትዩ ኣብ ባረይ ዓንዲሩሲ ንዓይ ተስፋ ደይብለይ ከተርፈኒ? ኣይተረዳእንን። እዚ ዝመስል ሃብታም ሰብኣይስ ከይከፈለ ከይዱ ክትብላኒ መቸም ኣይትኽእላን ኢኽን፣ ሓቀይ? እንታይ ክኸፍል ደኣ? ይመጽእ፣ ጓዕጸጽጽ፣ መሽከንከን፣ ቀመጽመጽ እንዳበለ መቸም ነዛ ልበይ ስልብ ኣቢልዋ። ኣብ ባረይ ዊስኪ ይወርድ ይሰቲ፣ መግቢ ይመጽእ ይበልዕ፣ ገንዘብ ተደለየ ይወስድ፣ ንዓይ ግን ተስፋ ዘይብለይ ትርፍኒ። ዋይ፣ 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 እሞ ኣብ ፍቕሪ የእቲኒ ኢኽን ትብላ ዘለኽን እምቤተይ። ኣብ ፍቕሪ ኢኽን ኣቲኽን። ከምኡ እዩ ዝኸውን ዘሎ። ተለሊኽን ኢኽን። ዘረባ ምድግጋም ኣይትፍተው፣ ኣበይ እዩ ከይዱ ጥራይ ንገረኒ። እቲ ሓበሬታሲ ንጹር ክኸውን ኣለዎ ኢለ እንዲ። ከምኡ እዩ፣ ከምኡ፣ ከምኡ። እሞ ናብዚ ደምጽእ ደኣ እንታይ ኣለኒ? እሞ ንሶም ደኣ ክነግረክን፣ በዓል ሓዳር ምዃኖም ከ ትፈልጣ ዶ ነይርክን ኢኽን? እፈልጥ እየ። እንታይ ደኣ ደሊኽን? ፈቲሕክን ምርዓክን? ስነ ስርዓት። ምስ መን ከም ትዛረብ ዘለኻ ፈሊጥካ ተዛረብ። ኣትን እምቤተይ፣ እንታይ ድየ ድብለክን ደሎ? እስኽን ትመስላ ምልዖ ሰበይትሲ፣ ንመን ሰብኣይ ልብኽን ትህባ፣ ንመን ሰብኣይ ዊስክኽን ትህባሲ ክትፈልጣ ኣይትኽእላን። እዚ ኩሉ ተመክሮ ኣብ ባራት ጌርክንስ በዚ ሰብኣይ እዚ ክትዕውና? ዋይ፣ እንታይ ሒዙ መጺእኒ እኮ ኣይተረድኣንን። እምበር ሓቅኻ። እንታይ በርከ እስሲ እንታይ ዝረአ ኣለዎ? መጉእ ድመስሉ ሰብኣይ፣ መጉእ ድመስሉስ እንታይ ዝረአ ኣለዎ? እሳስ ሓቅኻ፣ ሓቂ ገለስ ኣለዎ። ኣንቲ ብእውነት በዓል ንሕናሲ ቁሊሕ ኣይትብላናን እምበር ንሕና እኮ ኢና ደይንጠልም። ንሕና እኮ ኣይንጠልም። እንታይ ማለትካ እዩ? ሃብታም ኩሉ ግዜ ዓይኑ ስለ ዘግፍሕ፣ እቲ ድኻ ግን ኣብ ሓንቲ ተጸሚዱ እዩ ዝውዕል። ኣይፈለጥኩናን እምቤተይ። እሳስ ሓቅኻ ኢኻ። እወ። ቁሩብ ሕጂ ኣጉየክን ድዩ? ምጉሃይ ጥራይ። ሕርር ኩምትር ኢለ እምበረይ። ጸላኢኽን ኣነ ጉህይ ይበል፣ ኣነ ጉህይ ይበል ኣብ ክንዳ። ኣባይካ። እምበር እዚ ገዛ በይኑ እንድዩ ደሎ። ጸሓይ ጸሓይ ጌርክን ምስ መጻእኽን ኢኽን ደይተዕርፋ ማይ ስትይ ኣቢልክን ንእሽተይ ከኣ መዕለልና ኣነ ንስኽን ሓቀይ ዶ? መዕለልና ዶ? እወ። ዋይ፣ ከምኡ ዶ ሓይሽ? ከምኡ ሓይሽ፣ ከምኡ ሓይሽ። እተዋ እስኪ፣ እተዋ፣ እተዋ እሞ ከነዕልልካ። ኣቲ ቤት ጽናሕ። ሳልሕ ቢን ጠላል ዝበሃል ሰብ ይላለ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል። እወ፣ እወ። ሳልሕ ቢን ጠላል። ሃብታም እዩ ነጃሕ፣ ከምዚ ከማይ ገለገለ ዓይነት ነጃሕ እዩ። እወ። ንሱ ላለ ገበለ ንሱ ስራሕ ጅምር። ኣኮኻ? ኣኮይ እወ። ንሱ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ! ኣኮኻ? ኣኮይ እወ። ሰብኣይ። ትሩፋ እዩ ማለት እዛ ሳልሕ ቢን ጠላል። እሳ ትደልዮ። እወ። ንሱ ኸ የሽካዕ ኣብ ትግብራ ገለ ትደልዮ። እወ። የሽካዕ ገለ ኣብ ጀዛን እኮ። እወ። ሕጂ ኣብ ጀዛን። ትሕቲኡ፣ ኣብ ጀዛን እወ። እወ። ኣብ ትሕቲኡ እወ። ኣለዎ ማፍያ ጉሩፖ። ጀምዓ። ነቶም እወ፣ ነቲ ኣብ ትሕቲ ሳልሕ ቢን ጠላል። እወ። እወ። ጉሩፖ ማፍያ። እወ፣ እወ። ማፍያ ምስኦም ከኣ ይደልይዎ ሞቶ ገለ ገይሮም ኣኮኻ። ኣኮ ብሞቶ ገለ እዮም ደልይዎ። እወ። ደሓር እሱ ኸኣ የሽካዕ በቲ ኣንጎሎ፣ እወ። በቲ ፍግራ ገለ መለ ምሻ ኣለዎም፣ ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምዮ ኣለዎም፣ እወ። ከምኦም ገለ ገለ። ደሓር እቶም ማፍያ ጣዕ ኢሎም ይሕዝዎ ማለት እዩ። ነኮኻ? ነኮ እወ። እወ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ኸኣ 9 ሚልዮን እወ። ጣዕ ኢሉ ኣቐቲልዎ። ከሪቡ። እወ። ከሪቡ። እወ። ከሪቡ። እወ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ደኣ ዓቢኻ እሞ? ኣነ ምስ ዓባየይ። ዓባይካ? እወ። እሞ ተኒኒ ዓርከይ፣ እሞ ዓባይካ ድዩ ትሰደን? እሞ ዓባየይ። ከሪበን ከይትብለን ተኒኒ። ዓባይ ሰዓድ። ወሲዳተን? ይበሃል። ውፅኢት። ሆስፒታል። ቦታ። ኦሮታ። ኣበይ ተቐቢረ? ማማ ተኽለ። ዋይ ክርበ፣ ሙሉእ መዓልቲ ዶ ወደይ ብኸርባት ክተዕልል ትውዕል ኢኻ? ሰብሩ በዛ ዓርከይ። እንታይ ጌርካ? ናይ ሙታን ኮይነ ትሕከያ። ደይ ኩላትና ናብኡ ኢና ተኒና ዓርከይ። ኣለና፣ ገለና ኣለና። ሸፊቐ፣ ሸፊቐ ተኒና ዓርከይ፣ ሸፊቐ። እዋ ሓወይ፣ እዋ ሓወይ፣ ንስኻ ደኣ ወዲ ህዝቢ እንዲኻ። ኦ ያ። ወዲ ህዝቢ እኮ ኢኻ ተኒና ዓርከይ። ኦ። ሰብ የብለይን ክትብል የብልካን። እሺ። ኣነ ሰብካ እየ፣ ኣቦይ ኣቦኻ እዩ። ቧእ፣ ገሊኣ ድወ ኣቦ ትረክብ፣ ገሊኣ ኸኣ ኡኖ ኣቦ ትስእን። ኦ ያ። ቧእ፣ ተተኒና ዓርከይ። ንዓናይ፣ ንዓናይ፣ ፋዘረይ ባዕሉ ኣቦ ኮይኑ ክኸደልካ እዩ። በላ ነዚያ ደለ እንደ መጸካ። ንዓናይ ተኒና ዓርከይ። ነዚያ ደለ መጸካ ኣሎ። ንዓናይ። ኣብሽር። ኣታ ናይዛ እኮ ካምበራ ጸሊልኒ። ናይዛ ሳልሕ ቢን ጠላል ዝበልከ። እዚ እኮ ፊልም ክስራሕ ይኽእል እዩ። ፊልም እንዲሞ? ሰሪሖሞ? ሰሪሖ እምበር። ንቁጣ ድዩ? ኦ፣ ንቁጣ እንዲዚ። ኖ፣ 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 ኖ። ብላይፍ ሒዘ ኣለኹ። ሕጂ እንታይ መሲልኩ ዝዛ ጓለይ? ኪዳን ክቡር እዩ። ኣይትሕመቑ እዞም ደቀይ። ክልተ ወለዲ ብንዳ ወድን ብንዳ ጓል ንደለኻ ኢኻ ትዕብዕቦም። ኪዳን ክቡር እዩ። ሓሪቕካ እቲ ወዲ ኣይደልያን እየ እንተለ ጓል ሰብ እንድያ። ጓል ከለ ኢለ እንድየ ምፅኤልካ። ምስ እንዳቦይ ከለ ከይተቀያይመኒ። ሓሲበ ተንዲነ እየ ምፅኤያ። ባዕለይ ከዓ ከኣልያ እየ። እንታይ ከ ጌርካላ ኢኻ? ኪድ ጥራይ ወፊርካ እቶ። እብሎ እቲ ወዲ። እቲ ናይ ጓል ከዓኒ ሓሲቦም ተምቲኖም እንድዮም መፅዮምና። እንዳቦይ ክስቶ ኢሎም እንድዮም መፅዮምና። ንሰብ እየ ድህበክ እምበሪ ንዝብኢ ድየ ደኣ ክበኪ? ካብዞም ሰብ እዚኦም ዝበልፁ የለውን። ንዖም እየ ድበኪ ሓዳር ክግበሪ እንዳለ ኸዓ ኣቦ ጓል ካብ ገዝኡ ሓንቲ ለይቲ ኸማን የሕድረካ። ብደይ ፍቓድ ይጎንሑ፣ ነናቶም ይጎንሑ። እወ፣ እወ፣ ነናቶም እዮም ዝጎንሑ። እዞም ወለዲ ሽዑ ብንዳ ወድን ብንዳ ጓልን ዘለዉ ይድገፉ። ብርክኻ ክትወፅእ ከለኻ ካብቲ ተዘሪኡ ዘሎ መሬት ከዓኒ፣ እቶም እንዳሕሙኻ ካብቲ ተዘሪኡ ዘሎ መሬት ርባዕ ድዩ መሰለስ ገይሮም ከ ኣውፅኡኻ። ዋላ ምስ ወፃእኻ ከዓኒ እንዳተኻናኸኑኻ፣ እንዳተኻናኸኑኻ ከዓኒ ክሳብ መወዳእታ ወላዲ ክሳብ ዘሎ ይድካናኸነካ። እቲ ምስጢር ከዓኒ እቲ ወዲ ንሓዉ፣ እታ ጓል ከዓ ካብ ስድራኣ ምስ መፀት ንስድራኣ ኣይኮነትን ተካፍል ምስጢራ። ንሕሞት ሙታን ንሓማኣን ሓማታን እያ ተካፍል። ንስድራኣ እንተካፊላቶም ከዓ እቲ ስድራ ከዓ ከምዚ ጌርኩማ ጓለይ ከዓ ይብልኒ። ሰላይ እዩ ዝመፅእ፣ ገሹ መፅእ። እዋ። ምፅእ ኢሉ ሽዕኡ ኮፍ ኢሉ ከመይ ከም ዘለኻ ተዓዚቡ ኸይድ። እቶም እንዳሓሙ ከዓ ፈልጥዎ እዮም። እዋ። ክዕዘብ መፂኹም ዘሎ እፈልጥዎ። እዛ ጓለይ ከመይ ኣለኹም? ደሓን ዘለኹም? ፅቡቕ ኢና ዘለና ኣቦ፣ ግርማ ኣለና። ፈጨው ፈጨው እንድሕር ኢላ ከዓ ደሓን ልብን ሳዕርን እንዳሓደረ በቁል። ኣይለበመትን ኣላ ማለት እዩ። ብሓቂ ሓዳር ቆሪቡ ዝምርዐወኒ፣ ናይ ብሓቂ ቆሪቡ ዝምርዐወኒ። በቃ ንሓዳር ዝኸውን ውላደይ ዘዕብየኒ ምሳይ ኩሉ ግዜ ፍቕሪ ዝህበኒ ጎይታ እናበልኩ እግሩ እናሰዓምኩ ኮን። ኣቲ ቤብ፣ ብጣዕሚ በዲልክኒ ቤብ። ኣነ ትጠልምኒ ዘይመስለኒ ነይሩ። ጠላሚ ክጊን ቤብ። ከምዚ ጌርኪ ትጠልምኒ ይመስለኒ። እዚ ኩሉ ብውሽጢ ገለን ተረዳዲእናስ ኣብዚ መፂኺ ካልእ ሰብኣይ ትደልዪ ኣለኺ። ያ ቤብ፣ ያ ክትብድልና ኣለኺ፣ ያ ልብና ትሰብሪ ኣለኺ። ያ ልክዕ ከምዚ ናይ እግሪ ጎማ ናይ ትራክተር ጌርኪ ጥዋዕ ተብሊ ኣለኺ። ያ ቤብ፣ ምሽ ኣነ ኩሉ ክኾነልኪ ኢለኪ፣ ድንግል እየ ዘለኺ ኢልክኒ፣ ጠዋሊ ቆሪብናን ገለን ከምቲ ትደልዮ ክኾነልኪ እየ ምሽ ኢለኪ። እ? በቃ እዚ ቤብ፣ ኣነ ንስኺ ዘይንፈልጦ ዓለም ክርኢ ኢና፣ ኣቋርፅዮ፣ ኣቋርፅዮ፣ ብላይፍ ኣቲኺ ሰብኣይ ትበሊ፣ ንብል እዩ። ተራደዲና ኢና፣ ንስኺ ቃል ተኣታቲና ኢና፣ ቃል ከቢድ እዩ። ቤብ ግደፊ። ብፍላይ እዛ ቃል ከባድ እያ ኢሎም። ቃል ኣቲና ኢና፣ ንብል እዩ። ባዕ፣ ዘይትሞት። ቤብ፣ ኣቋርፅያ። ዕሩማት ጌር ዕሩማት። ኣማኹርና ባይዘና። ኣታ እንታይ ኢና ክንገብር? ውይ፣ የደ ትሞት። ኣታ ዳኒ፣ ኣነ ካባኻ ተፈልየ ይክእለን እየ። መልክዕ ምርኻብና እዩ ዝቕየር ዘሎ እምበር፣ ኣይንፈላለን ኢና እኮ። የሕዋት ኢና እኮ ክንከውን። የሕዋት? እንታይ ማለት የሕዋት? ትማል ትማል ይኮንና እንዲና መባለይቲ ክንከውን ቃል ኣቲና። እሞ ነገራት ቀቀዲሞምና እናተቐየሩ ደኣ እንታይ ክንገብር ኢና? ሕጂ ሳዋ ክብገስ እየ። ወላ ሓንቲ ከኣ ኣይጠርነፍኩን። ጨጎረይ ከማን ኣይትቆምቆምኩ። ንዓኻ ከ ረብሸካ ምሽ? ኣታ ዳኒ ኣነ ይክእሎን እየ። ምኽኣል እኮ ኩላትና ኣይንኽእሎን ኢና። ውይ፣ ተዓዊትልካ ኩሉ ኢኻ ትኽእሎ እስኻ። ኣፍቂርካ ትኽእል፣ ተፈላሊኻ ትኽእል። ጸሊእክኒ ዲኺ? በየናይ ዓቕመይ ክኽእል? ጸሊኤካ ነይረ ተዝኾን ምሓሸኒ። እምበርከ ክትጸልእኒ ድላይ ኣለኪ? በየናይ ዓቕመይ እኮ ኢለካ ታዳናይ። ካብ ዘለኹ ስቅያት ከማን መዕረፊ። ዋ፣ ኣነ ኸታ ክኸውን? እንድዕልካ ድላይካ ኹን። እንታይ ደኹንካ ኣለኻ ኢኻ ሕጂ እውን? ተዓዊትልኪ ፍቕረይ። ዘይግድሰኪ? ንስኻ እምበር ተዓዊትልካ ድላይካ ትኽእል። ውሽጠይ ተሃሲኒ ኣለኺ። እሞ ፍቕሪ ኣይትበለኒ ትጎድኣኒ ኣለኻ። እሞ ለሚደያ እንዴ ኮይነ? ሳዋ ክኸይድ ከለኹ ተፋንወኒ ዲኺ? እንታይ ደኣ እሞ ክገብር? ከም ዝሃበኒ ከፋንወካ እየ እምበር። ርኢኺ ፍቕረይ፣ ከምዚ እናበልኪ ረስርስኒ። ኣንታ ፍቕሪ ኣይትበለኒ። እሞ እንታይ ደኣ ክብለኪ? እንድዕልካ ወላ ሄሮ ሓፍተይ በለኒ። ነዚኣ ክትኽእልያ ኢኺ ሰሚዕኺ? ንምፍልላይና እኳ ብዓብዩ እንዳኸኣልክዎ ደኣ እሞ፣ ጸዋውዓ ሽመይ ዋላ ሓንቲ ይገድሰኒ። ሓን ክኽእሎ እየ። ሕራይ ሄርሜላ ሓፍተይ። እዛ ጓሓፋት ተመሊስኩም ካብ ሕልሚ ሓሊፍኩም፣ ሕጂስ ካበይ ሓሊፍኩም ናብ ውላደይ? ውላድኪ ምንም ምስ ኣቦኣ ኣለት፣ እንታይ ትኸውን፣ ምን ኣብ ፖስቶ ኮይና ትነብር ኣለ። እዩ ትድማቱ እኮ ነው እዚ፣ እኔ አልፈልግም እሱ። እንታይ ትንክፍ ዛብል ሰብ የለን። ጀግና ዝኾነ ኣቦኣ ወስዶ ምስ ኣቦኣ ትነብር ኣለት። እንታይ ውላደ ኣብዚ ተኣትያ ኣለኸ ሰኸ? እነሱ እየሰደቡ ነው። አንተ እያነበብክ መጀመሪያ ነገር አንተ ኮመንት አታነብም። እኔ ኮመንት በጣም ነው የማየው። ንዓኺስ ይሓርቀኪ ደሎ ማለት ውስጤ በጣም ቆስሏል፣ ቆስሏል። በቃ በዝቶብኛል። እንዴ ሴት እኮ ነኝ። ትንሽ ትንሽ ነገር እንኳን አያስብም ስለኔ። Oh my God። እናቴ የምትለው የነበረ ነገር፣ ወልደሽ እዩ፣ ወልደሽ እዩ የምትለኝ ነገር እሱ ነው የሚያስታውሰኝ ይሄ ነገር። ትንሽ ሁኜ በጣም ስረብሻት ወልደሽ እዩ ትለኝ ነበረ። ውላድ በጣም ከባድ ነው። በልጄማ ጭራሽ እንዳትመጡብኝ በእናታችሁ። ከፈለጋችሁ ለእኔ ስደቡኝ፣ ችግር የለም በቃ። እንታይ ዓይነት ሰብ እዮም እዚኦም? እግዚኣብሔር ኣምላኽ። ሓንሳብ ጉርንጉሪት ትብላኒ፣ ሓንሳብ ጉርንጉሪት ገለ ብላኒ። HIV ሒዝካ ንሰብ ጉርንጉሪት ኢልካ ክትጸርፍሲ ሕማም ሕማም እዩ። HIV ድዩ ዘለካ፣ ጉርንጉሪት ድዩ ዘለካሲ? ኣነ ጉርንጉሪት የብለይን ተትህልዎን ካብኡ ንላዕሊ ድኸፍእ፣ ካብ ጉርንጉሪት ድኸፍእ ኣለኒ። ሉፐስ ዝበሃል ሕማም እዩ ዘለና ኣነ። ካብኡ ድኸፍእ እዩ ዘለኒ። ጉርንጉሪት ኣትነስሕቕ ኣነ። I wish ጉርንጉሪት ነይርለይ ተትኸውን ብሓንቲ ከኒና ምነበርኩ ነይረ። HIV ሒዛስ ጉርንጉሪት ኢላ ትጸርፍ። ኣነ እኮ ገርመኒ እኮ እዩ። ሕማም ሕማም እዩ። ሕማምና ንጸር ኩላትና። Honestly። ዋ። Anyway። እሺ ጋይስ፣ ተን ናሎማዓንቲ ዘዘጋጀኹልኩም መደባት እዚአን ይመስላ ነይረን። ላይክ ከም ዝገበርኩም ተስፋ ይገብር። ከምኡ እውን እዚ ቪዲዮታት ከም ዝፈተኹምዎ ኮመንት ሃሊኩም፣ እዚ ክውሰኽ እኒአዎ፣ ክቕየር እኒአዎ ትብልዎ ነገር ተሃልዩ ኮመንት ግበሩለይ። እዞም ኣሕዋተይ፣ I love you። ኩሉ ነገር ይቕናዕኩም።